ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ንሸውዓተን ሸሞንተን ሓምለ ኣብ ጀርመን ከተማ ጊሰን ክካየድ ተወጢኑ ዝነበረ ፌስቲቫል ህግደፍ ውሕስነት ጸጥኡ ክረጋገጽ ብዘይምኽኣሉ ከም ዝተሰረዘ ምምሕዳር እታ ከተማ ትማል ሓሙስ 29 ሰነ ኣፍሊጡ። እቲ ምምሕዳር ኣብ ዘውፅኦ መግለጺ እቲ ፌስቲቫል ከይካየድ ዝኽልከለሉ ምኽንያት ወደብቲ ውሕስነት ጸጥታ ከረጋግጹ ስለዘይከኣሉ ምዃኑ እዩ ኣስሚሩሉ። እቲ ፌስቲቫል ንተሳተፍቱን ህዝቢ ከባብን ሓደጋ ከስዕብ ከም ዝኽእል እዩ ምምሕዳር ከተማ ጊሰን ዘመልክት። ወደብቲ እቲ ፌስቲቫል ውሕስነት ጸጥታ ዘረጋግጽ ምርትዖ ብምቕራብ እቲ ውሳኔ ዳግም ክርአ እንተሓቲቶም ክካየድ ከም ዝኽእል ይሕበር። ኣብ ዝሓለፈ ዓመት ኣብ መንጎ ደገፍቲ ግደፍን ደሌቲ ፍትሒ ዝኾኑ ኤርትራውያንን ኣብ ፌስቲቫል ጊሰን ብዝተኻየደ ባእስን ዕግርግርን ሓያሎ ሰባት ከም ዝተጎድኡ ይዝከር። ኣብዚ ዓመት እውን ክልቲኦም ወገናት ብህልኽን ናብ ጎነጽ ብዝዕድም ምትኹታኻትን ነዚ ናይ ጊሰን ፌስቲቫል ክጽበይዎ ድሕሪ ምጽናሕዩ ምምሕዳር እታ ከተማ ብሰንኪ ውሕስነት ጸጥታ ከይካየድ ወሲኑ ዘሎ። ብስም ብርጌድ ንሓመዱ ዝተጠርነፉ ኤርትራውያን ደሌቲ ፍትሒ ኣብ ኤውሮጳ ብህግደፍ ንዝውደብ ፌስቲቫላትን ካልእ ጽምብላትን ንምስንኻል ሓያሎ ምንቅስቓስ ከም ዘካይዱ ይፍለጥ። እዚ ናይ ጊሰን ፌስቲቫል ንኸይካየዱን ጥርናፈ ብርጌድ ንሓመዱ ምድላዋት ክካየድ ከም ዝጸንሐ ይገልጽ። መንግስቲ ኢትዮጵያ ኣብቲ ሃገር ዝርከቡ ኤርትራውያን ብዘይድሌቶም ናብ ኤርትራ ከይመልሶም ዝምልከቶም ኣካላት ይዘራርብ ከም ዘሎ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ኣዲስ ኣበባ ሓቢሩ። እቲ ኮሚሽን ብዛዕባ እቲ ዝሓለፈ ሰሙን ዘጋጠመ ምስጓግ ኤርትራውያን ብዝምልከት ሓበሬታ ከም ዝበጽሐውን ብ28 ሰነ ኣብ ዘርግሖ ሓበሬታ ኣረጋጊጹሎ። ሓይልታት ጸጥታ ኢትዮጵያ ሕጋዊ መንበር ፍቓድ የብልኩምን ንዝበልዎም ኤርትራውያን እናገፈፉ ከኣስርዎም ድሕሪ ምጽናሖም ዝሓለፈ ሰሙን ልዕሊ 300 ካብኣቶም ብዘይድሌቶም ናብ ኤርትራ መሊሶሞም። ኮሚሽን ሰብኣዊ መሰላት ኢትዮጵያ ንምስጓግቶም ኤርትራውያን ክቃወም እንከሎ ኣካል መንግስቲ ዝኾነ ትካል ስደተኛታትን ተመለስትን እታ ሃገር ግና ካብቶም ዝተሰጎጉ ሓደ እውን ይኹን ዝተመዝገበ ሓታት ዕቑባ ወይ ስደተኛ ይነበረን ክብል እዩ ሞጊቱ። እንተኾነ ምስ ምውላዕ ኩናት ሰሜን ኢትዮጵያ ኣብ ማዓስከራት ትግራይ ዝነበሩ ኤርትራውያን ስደተኛታት ብዘይ ዝኾነ ሰነዳት ናብ ኣዲስ ኣበባ ዝኣትዉ ከም ዘለዉ እውን ሓያሎ ካብኣቶም ሕጋዊ መንበር ፍቓድ የብሎምን ተባሂሎም ከም ዝተገፈፉ ዝተፈላለዩ ወሃብቲ ርእይቶ ኣብ ማሕበራዊ ሚድያ የመልክቱ። መንግስቲ ኢትዮጵያ ኩሎም ቶም ኣብቲ ሃገር ዝነብሩ ኤርትራውያን ከምዝገቡ ዝሓለፈ ዓመት ጻውዒት ኣቕሪቡ ምንባሩ ኣይርስዓን። ዋሕዚ ኤርትራውያን ናብ ኢትዮጵያ ቅድሚ 2018 ካብ ዝነበረ ገባባት ብዝተፈለየ መልክዑ ይቕጽል ምህላው ዝፍለጥ እዩ። ድሕርቲ ኣብ መንጎ መንግስታት ኤርትራን ኢትዮጵያን ኣብ 2018 ዝተበጽሐ ስምምዕ ብሕጋውን ዘይሕጋውን መንገዲ ኣሽሓት ኤርትራውያን ናብ ኣዲስ ኣበባ ካኣትው ከለዉ ኩናት ሰሜን ኢትዮጵያ ብውዕል ፕሪቶርያ ዶ ምስ በለውን እንተኾነ ሓያሎ ኤርትራውያን ብመንገዲቲ ገና ተስፋ ሰላም ሓሪሞ ዘሎ ድባት ኤርትራን ትግራይን ኣቢሎም ናብ ኢትዮጵያ ምእታው ኣይቋረጹን። ቤት ምኽሪ ጸጥታ ሕቡራት ሃገራት ንግዚያዊ ተልእኾ ሕብረት ኣፍሪቃ ኣብ ሶማል ብተወሳኺ 6 ወርሕ ክናዋሕ ወሲኑ። እቲ ቤት ምኽሪ ንግዚያዊ ተልእኾ ሕብረት ኣፍሪቃ ኣብ ሶማል ክሳብ 31 ታሕሳስ 2023 ክናዋሕ ዝወሰነሉ ምኽንያት ኣብቲ ሃገር ተዋፊሩ ንዝርከብ ዓቃብ ሰላም ሰራዊት ንምውሃድን ምትሕባርን ምዃኑ እዩ ተመልኪቱ። ካብ ኡጋንዳ፣ ኢትዮጵያ፣ ጅቡትን ካልኦት ሃገራትን ዝተዋጽአ ልዕሊ 25,000 ብዝሕ ወተሃደር ዘለዎ ዓቃብ ሰላም ሰራዊት ሕብረት ኣፍሪቃ ኣብ መወዳእታ ወርሒ ናይ 2024 ካብ ሶማል ጠቕሊሉ ክወጽእ እዩ መደብ ተታሒዙሉ ዘሎ። ክሳብ ሽዑ ድማ መንግስቲ ሶማል ነቲ ብዝሕቲ ዝትክእ ሰራዊት ክምልምልን ምድላዋቱ ከጻፍን ይሰርሕ ምህላው ይሕብር። ኣብ ኣሜሪካ ናይ ነዊሕ መዓልታት ዑደት ዘካየደ ፕሬዚደንት ሶማል ሓሰን ሼክ ማሕሙድ ምስ ሓለፍቲ ቤት ምኽሪ ጸጥታ ብምርኻብ ኣብ ዝዘተየሉ ጎኒ ጎኒ እቲ ንመንግስቲ ሶማል ዝውሃብ ፖለቲካዊ ደገፍ ኣብ ልዕሊ እቲ ሃገር ንልዕሊ 30 ዓመታት ተነቢሩ ዘሎ ናይ ኣጽዋር እገዳውን ክለዓል ምጽውዑ ይዝከር። ሶማል ንዓቃብ ሰላም ሰራዊት ዝትክእ ብዝሒ ወተሃደራት ምምልማል ጥራይ ዘይኮነ ንኣልሸባብ ንምግጣም ዝበቃዕ ዘመናዊ ጽዋር እውን ከም ዘድልያዩ እቲ መንግስቲ ዝምጉት። እቲ ፕሬዚደንት ኣትይዎ ብዘሎ መብጽዓ ሶማል ክሳብ መወዳእታ 2024 ካብ ኣልሸባብ ጠቕሊላ ሓራ ከም እትኸውን እዩ። ብጀነራል ሓምዳን ደጓሎ ዝምርሑ ፈጣን ሓይልታት ሒዞሞም ንዝጸንሑ 125 ወተሃደራት መንግስቲ ከም ዝፈነውዎም ኣህጉራዊ ማሕበር ቀይሕ መስቀል ኣፍሊጡ። እቲ ኣህጉራዊ ማሕበር ብ29 ሰነብ ዘውፅኦ መግለጺ እቶም ወተሃደራት ንኽፍትሑ ምስ ፈጣን ሓይልታት ክዘራረቡ ከም ዝጸንሑ ኣነጺሩ። እቶም ሓይልታት ብመሰረት ነቲ ማሕበር ዝኣተውዎ መብጽዓ ኣብ ዕለተ ኢድ ኣላድሓ ከም ዝፈነውዎም እቲ መግለጺ ብተወሳኺ ኣረጋጊጹ። ክልቲኦም ተጻረርቲ ሓይልታት ሱዳን ካብ 15 ሚያዝያ ሒዞም ኣብ ዘካይድዎ ዘለዉ ኩናት ዛጊት ብዛዕባ ዝወረደ ክሳራታት ይኹን ብዝሒ ምሩኻት ክልቲኦም ወገናት መግለጺ ኣይሃብሉን። እቶም ሓይልታት በብወገኖም ይዕወቱ ከም ዘለዉ ዝገልጹ እኳ እንተኾኑ ኣብ መንጎኦም ዘሎ ወተሃደራዊ ሚዛን ይኹን ጸብለልታ ብነጻ ኣካል ክረጋገጽ ኣይከኣለን። ይኹን እምበር ብሰንኪ እቲ ኩናት ልዕሊ 2800 ሰላማውያን ሰባት ክቕተሉ እንከለዉ ልዕሊ 2 ሚልዮን ድማ ካብ መነባብሮኦም ተመሳቢሎም ይርከቡ። 16,000 ካብኣቶም ናብ ጎረቤት ሃገራት ዝሃደሙ እዮም።
زخبركم سمعتنا زينا أفسفتيم الله راديو إيرنا ناتا دنسي إرتراويان